ፍሉይ ዛንታ ሒዘልኩም መፅእ ኣለኹ። ጋሻና ተጋይሸ ጽላል ስኢነ፣ ተጋይሸ ጽላል ስኢነ፣ ናፊቖኪ ዘይመስል መሲለ፣ ንዕኒ ኣዋግዓኒ፣ ላላላ። ግን ኣለኹ ገና፣ ኣይቀበጽኩን ገና፣ ይማዕድ ዘለኹ ሓቲፈ ዕምበባ፣ ደብዳበኽስ በጺሐኒ፣ እቲ ትዘንባዓኒ ደግፍኒ። ተጋይሸ ናብ ኤፍሬም በላይ ጌሻ እያ መፅያ። ተጋይሸ ናባይ ጌሻ እያ መፅያ። ጥዑም ገይራ ከዓኒ። ናትካ ድያ? ናይ መን እያ ተጋይሽ? መንግስቲ ኣብ ደራፊ ይኮነን ነይሩ። ወይ እንታይ ወሲኽካላ፣ እንታይ ኣጉዲልካላ? ተጋይሸ ተጋይሻ ምስ መፀትካ፣ ንስኻ እውን ንደቡብ ኣጋይሽካያ። ብናይ መን ፍቓድ? ግን ናብቲ ቀንዲ ክነላልዮ ኣለና። ኤፍሬም በላይ መን እዩ? ቅድሚ ስነ ጥበብ፣ ስነ ጥበብ እዩ ኤፍሬም በላይ። ምስ በዓል ፋቲንጋ፣ ጓል ፋቲንጋ፣ ደሃብ ፋቲንጋ፣ ዘጋጠመ ኣብዚ ኤሪትራ፣ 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 ካብ ጭንቂ ክትወፂ ካብ መከራ፣ ድርዕም እዩ ምፋይ። ኤፍሬም ግን ንገዛእ ርእሱስ ብኸመይ እዩ በቑሉ? ብኸመይ እዩ ዓብዩ ኤፍሬም? ኣታ ኣነ፣ ኣነ፣ ንስኺ፣ ንስኺ፣ ኣታ ኣነ፣ ኣነ፣ ንስኺ፣ ንስኺ። እዎ፣ ኣይሕጎስን እየ፣ ኣይጉህን እየ። ምኽንያቱ እዚ ሕጂ ከመይ ይመሲልካ? ወዮዮ፣ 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 ዮዮዮዮዮ። ብድኾነ ዝፋንኪ ባዕለየ ዝብሕቶ፣ ጸበል ፍቕርኺ መታን ክቋደሶ፣ እመንኒ ፍቕረይ ናትከበለኒ፣ ፍሽኽታኺ ባህብኒ። እቶም ቃላት፣ እቶም ኣብ ጎደና ተደርብዮም ዘለዉ ግን ከምዚ መዓር ትሕውሰሎም ኢኻ ነገራት። እዚ ካበይ ዘመንጨኸዮ እዩ? ካበይ ዝመጸ እዩ እዚ ሓይሊ እዚ? ኣዘንታዊ ኢኻ ኣብ ቃላትካ፣ ቁጡብ ኢኻ ከዓ ቃላት። ክትጽሕፍ እሞ ቡም፣ ቡም፣ ቡም ጥራይ ኢኻ ትገጥማ እታ ግጥሚ። ምትእስሳር ኣለካ ድዩ ምስ ማሕረስ፣ ምስ ናይ ናይ ጉስነት። ናይ ጉስነት ህይወት? ኣንጉዕ ተቓላሳይ ሓይሊ ሞቶር ብጻይ ኮረንሾ ናይ ሰራዊት ማእገር እዩ ዝብል። ኣብ ሕሉም ሕሉም፣ ኣብ ሕሉም ሕሉም ጫካ በረኻ ይምርሽ ኣሎ ርክቦ ጅግና። ሕሉም ሕሉም ኣነ ይፈልጣን እየ ነይረ። ናህና እኮ ሰለስተ ሞት እዩ ዝኾን ዘሎ፣ ምኽንያቱ ናይ ወራራት፣ ናይ ሰሃራ፣ ናይ ባሕሪ እዩ ወፂናዮ ዘለና። ዝደንገለ ተጻይ ፍቕሪ ተበንጎለ ግዲ ማርያም ፈትያትኒ። ተበንጎለ ሕጂ እዚ ኣብ ሆላንድ ኮንካስ ካበይ ኢኻ ተምጽኦ? እሱ እኮ እዩ ዝገርመኒ። መሰሲለልክ መከራ ተቐጺዐልክ እንዴ ቀዝሒ ሰሃራ። እንክዋ ጥርያ ቅደውበሉ ስኺ መሲልክን ያኢታ ጽላሉ። ናይታ ሽማዓ መቆም። ዝኾነ ብጣዕሚ ዝፈትዋ ደርፊ ንሓደ ሰብ ኣሎ፣ በዚ ኣጋጣሚ ክነግረካ እየ። ፍቕሪ ሓደ እዋን ኣጥቂዕካ ነይሩ። እንታይ ይጥዕም ፍቕሪ? እንታይ ይጥዕም? ኣብርሃም ገብረመድህን ዜማ ሰሪቕካ እዩ። ተወዲኣ እንድያ እሞ ደኣ ጉዳይ ሓቅኻ እንዲኻ ደኣ ኤፍሬም ዓወት። ሓደ እዋን ኣብ ፌስቡክ መጽናዕታዊ ዝኾነ ጽሑፍ ብዛዕባ ሙዚቃ ትጽሕፍ ነይርካ፣ ይከታተለካ ነይረ። ሙዚቃስ፣ እቲ መጽናዕቲ ግን ብገዛእ ርእስኻ፣ ብምንጪ ናትካ፣ ካባኻ ናብቲ ተዓዛቢ ትህብ ነይርካ። እዚ ካበይ ኢኻ ኣብቂልካዮ? እቲ መጽናዕቲ ኸ እንታይ እዩ ነይሩ? ኖ፣ ኖ፣ ኣነ ብምስክር ኮይነ ክነግረካ፣ እዚ ኣንግል ርኢኻ ትዛረቦ ዘለኻ ናትካ እዩ። እዚ ኣብ ብሄረ ትግርኛ ክኸውን ከሎ፣ ኣብ ኩናማ ኸ ከመይ ኢኻ ትርእዮ ማለት እዩ? እዚ ሕጂ፣ እዚ ክትነግረኒ ዝጸናሕካ፣ ሱቕ ኢልካ ባዕልኻ ኮፍ ኢልካ በይንኻ ብዕምቆት ሓሲብካ ትትንትኖ ድዩ? ኣብ ቁርኣን ዜማ የለን ሓቢቢ። ዘዘሙ ደርፊ ንገዛእ ርእሱ እታ ቃል ዓባያ ንኣብነት ሲ ዘዘሙ ደርፊ እዚ እዩ መበለኒ፣ ኣነ ኸኣ ናተይ ርእይቶ ክነዕልል ኢለ እየ። እቲ ሓደ ቡዳ ኸውን፣ እቲ ሓደ ኸኣ ቡዳ ደድሕን ኸውን። ናይ ካሕሳይ በርሀ እንድሕር ኣምጺና፣ ማለት ደርፊ ዓድና በያ። ለለለይ፣ ለለለለይ፣ ክደርፍ ትኽእል ኢኻ። ኣንሕና ንሰርሕ ኣለና። ኣነ፣ ዳዊት ኪዳነ፣ የማነ ኪዳነ፣ ባባ ረዘነ ሃፍተ፣ ኣሮን ሳጢር። ካብ ናይ ቀደም ደረፍታት ንመን ተደንቕ እስኻ? ካብ ናይ ቀደም ደረፍቲ? ዜማታት ኣብ ምህያስ ወይ ኣብ ምምሃዝ ሓያል እዩ። ጽሉል ነቢ ክልቲኡ ሓደ ስነ ጥበባዊ ጠንቋሊ ኣይኮነን፣ ግን ቀረባ ንጠንቋሊ እዩ።